سلام طعنان نخلهم تحتاتلتي يخون اندابلكو نامنا لما عنت مدبي كعبتون كاللخو عمنا لما عنت مدبي عبز حسابات نفتو بون زلو نايطعنا تقمتات كحبر الكمية كم اون كنقبرو زلنا ጥንቃቃታትን እንመን ቡን ክሰትዩ ከም ዘይብሎም ዓስፈ ሓቢልና ክንርኢና ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ጾታዊ ርክብ ከምኡ እውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት መደብና ናብ ብዙሓት ንኽበፅሕ ላይክ ጌርኩም ጀምርዎ ነዚለ ናብ መደበይ ክምለስ እንከለኹ ኣብዝሓ መጽናዕትታት ከም ዝሕብርዎ ኣብ መዓልቲ ኣብ ሙሉእ ዓለምና ልዕሊ 4 ቢልዮን ፍንጃል ቡን ከም ዝስተይን ካማይን ሻህን ቀፂሉ ብዙሓት ተጠቀምቲ ዘለዎ መስተ ከም ዝኾነ ይሕበር እዩ። ቡን ለማዓንቲ ብንሪኦ በዝሕን መንገድን እስካብ ተወሰደ ሙሉእ ንሙሉእ ጥዕንኡ ዝተሓለወ መስተ እዩ። ናይ ሰውነትና ክብደት ካብ ምቕናስ እስካብ ካንሰር ሕማም ምክልኻል ዓቕሚ ዘለዎ እዩ። ለማዓንቲ ንሪኦ ጸሊም ቡን እምበር ምስ ሽኳርን ክሬምን ዝተቐላቐለ ናይ ቡን ሕሩጭ ኣይኮነን። እዘን ምስ ሽኮርን ክሬምን ዝተቐላቐላ ቡናት ኢንስታንት ኮፊ ንብሎም እንትኸውን ለማዓንቲ ንሪኦ ኣብ ገዛና ቆሊና ነፍልሖ ናይ ቡን ዓይነት እዩ። ኢንስታንት ኮፊና ኣብ ገዛና ቆሊና ነፍልሖ ቡን ኣፈላላይ ኣለዎ። እዚ ኣፈላላይ እንታይ እዩ? ኢንስታንት ኮፊ ናይ ኮፊን በዝሑ ንእሽተይ ብምዃኑ እዩ። ስለዝኾነ ለማዓንቲ ንሪኦ ብዛዕባ ጸሊም ቡን ማለት እውን ኣብ ገዛና ቀሊና ነፍልሖ ዓይነት ቡን እዩ። እስካብ ናይ መደበይ መወዳእታ ሓቢርኩምኒ ጽንሑ። እቲ ቀዳማይ ጥቕሚ ናይ ቡን ንሪኦ እንታይ እዩ? ንጸሊም ከብዲ ዘለዎ ጥቕሚ እዩ። ቡን ምስታይ ምስ ኣልኮል ዘይተተሓዙ ናይ ጸሊም ከብዲ ሕማማት ንምክልኻል ይጠቅም እዩ። ቡን ምስታይ ንናይ ጸሊም ከብዲ ሕማም ዘለዎም ሰባት እውን ሲሮሲስ ዝተባሃለ ቀዋሚ ዝኾነ ጉድኣት ናይ ምግላጽ ዕድል ብልዑል ዝቕንስ እዩ። ካብዚ ብተወሳኺ ቡን ናይ ጸሊም ከብዲ ሕማምን ናይ ምሕባጥ ጸገም ካብ ምክልኻል ብተወሳኺ ጸሊም ከብዲ ብካንሰር ንኸይጥቃዕ ክከላኸለልና ዝኽእል እዩ። ቡን እዘን ኩለን ጸገማት ንምክልኻል ዝሕግዝ እዩ። ቡን ንዘን ኩለን ጸገማት ንምክልኻል ዝሕግዝ ኣብ ጸሊም ከብዲ ኣብ ዙርያኡ ስብሕን ኮሊጅን ኣብ ዙርያ ጸሊም ከብዲ ንኸይጠራቐም ናይ ምግባር ዓቕሙ ልዑል ስለዝኾነ እዩ። ስለዝኾነ ብመዓልቲ እስካብ 3 ግዜ ቡና ትሰትዩ ሰባት ብናይ ጸሊም ከብዲ ሕማም ናይ ምትሓዝ ዕድልኩም ጸቢብ ከም ዝኾነ መጽናዕትታት ይሕብሩ እዮም። እቲ ካልኣይ ጥቕሚ ናይ ቡን ድማ ክንርኢ ከለና ናይ ሰውነት ክብደት ምቕናስ እዩ። መጽናዕትታት ከም ዝሕብርዎ ጸሊም ቡን ምስታይ ናይ ዳይጀሽን ስርዓትና ብ11% ብምውሳኽ ሰውነትና ቀልጢፉ ስብሒ ንኸቃጽል ዝሕግዞ እዩ። ረጎርቲ ወይ ከዓ ኦቪስ ኣብ ዝኾኑ ሰባት ናይ ሰውነት ስብሖም ናይ ምቕናስ ዓቕሞም ንምውሳኽ ዝሕግዞም እዩ። ስለዝኾነ እዩ ድማ ኣብዝሓ ሰውነት ንምቕናስ ተባሂሎም ዝወሃቡ ሳፕሊመንትስ ኣብ ውሽጦም ኣብ ቡን ንረኽቦ ካፊን ኣብ ውሽጦም ዘለዎም። እቲ ሳልሳይ ጥቕሚ ቡን ድማ ናይ ምርሳዕ ሕማም ይከላኸለልና እዩ። ኣልዛይመር ዝበሃል ናይ ምርሳዕ ሕማም ኣብ ዓለምና እስካብ 44 ሚልዮን ሰባት ከም ዘጥቅዕ ይንገር እዩ። ነዚ ሕማም ንምክልኻል ጥዕንኡ ዝተሓለወ ኣመጋግባ ከምኡውን ኤክሰርሳይዝ ምስራሕ ብተወሳኺ ድማ ጸሊም ቡን ምስታይ ብሉጽ መፍትሒ እዩ። ቡን ዝሰትዩ ሰባት ቡን ካብ ዘይሰትዩ ሰባት ናይ ምርሳዕ ሕማም ናይ ምግላጽ ዕድሎም ብ65% ዝነኣሰ ከም ዝኾነ መጽናዕትታት ይሕብር እዮም። እቲ ራብዓይ ጥቕሚ ቡን ክንርኢ ከለና ናይ ኣካላዊ ብቕዓትና ምውሳኽ እዩ። ካፊን ንነርቭ ሲስተምና ብምንቕቓሕ ናይ ፋት ሴላት ናይ ሰውነት ስብሕታት ንኸቃጽሉ ትእዛዝ ይሕልፍ እዩ። ከምኡውን ፋይት ኦር ፍላይት ዝተባሃለ ናይ ምልዕዓል ስምዒት ዝፈጥሩን ንሰውነትና ንጠንካራ ናይ ኣካላዊ ምንቅስቓስ ዘዘጋጁ ሆርሞናት ንኽፍልፈሉ ዝሕግዝ እዩ። ስለዝኾነ ቡን ምስ ሰተኹም ዝስራሕ ምንም ዓይነት ምንቅስቓስ ውፅኢታዊ ንኽኸውን ዝሕግዝ መስተ እዩ። ቡን ምስ ተወሰደ ኣብ ቁሩብ እዋን ናይ ኣካላዊ ብቕዓትና እስካብ 12% ይውስኽ እዩ። ስለዝኾነ ንስፖርታዊ ምንቅስቓስ ኢልኩም ትገዝእዎ ፕሪወርካውት ካብ ምግዛእ ቡን ምስታይ ብዝሓሸ ጥዕንኡ ዝተሓለወ እዩ። እቲ ሓምሻይ ጥቕሚ ቡን ክንርኢ ከለና ንሕማም ሽኮርያ ናይ ምግላጽ ዕድልና ዝቕንሰልና እዩ። ሕማም ሽኮርያ ኣብ ዓለምና ብሚልዮናት ዝቝጸሩ ሰባት ዘጥቅዕ ሕማም ከም ዝኾነ ይፍለጥ እዩ። ንጸሊም ቡን በብመዓልቲ ምስታይ ንናይ ሕማም ሽኮርያ ናይ ምግላጽ ዕድልና ብልዑል ዝቕንሶ እዩ። ጸሊም ቡን ምስታይ ብናይ ሕማም ሽኮርያ ናይ ምትሓዝ ዕድልና ካብ 20 እስካብ 50% ናይ ምቕናስ ዓቕሚ ዘለዎ እንትኾን ብሓደ ሓደ ምኽንያት ድማ እስካብ
60% ክበጽሕ ከም ዝኽእል መጽናዕትታት ይሕብሩ እዮም። እቲ ሻድሻይ ጥቕሚ ቡን ክንርኢ ከለና ካብ ዲፕሬሽን ይከላኸለልና እዩ። ዲፕሬሽን ልዑል ዝኾነ ኔጌቲቭ ኢፌክት ዘለዎ እዩ ማለት እውን እስካብ ዓርስኻ ምጥፋእ ከብጽሕ ዝኽእል ናይ ስነኣምራዊ ጸገም እዩ። መጽናዕትታት ከም ዝሕብርዎ በብመዓልቲ ቡን ዝሰትዩ ሰባት ናብ ከምዚ ዓይነት ከቢድ ዲፕሬሽን ናይ ምእታው ዕድሎም ብ20% ትሕት ይብል እዩ። ዓርሶም ናይ ምጥፋእ ዕድሎም እውን እስካብ 53% ንኽትሕት ዝሕግዘና መስተ ቡን እዩ። እቲ ሻውዓይ ንሪኦ ጥቕሚ ቡን ድማ ናይ ልብና ጥዕና ዝሕግዝ መስተ እዩ። ኣብዝሓ ግዜ ኣብ ውሽጢ ቡን ዝርከብ ኒውትረንት ማለት እውን ካፊን ንናይ ደምና ድፍኢት ከም ዝውስኾ ክንገር ሰሚዕኹም ትኾኑ ኢኹም። ኮይኑ ግና ዋላ እኳ ቁሩብ ሓቃውነት እንተሃለዎ ኣብ ድፍኢት ደምና ዘምጽኦ ለውጢ ብጣዕሚ ትሑትን ኣብተን ናይ ፈለማ እዋናት ዘጋጥም ከም ዝኾነ ክትፈልጡ ኣለኩም። ብተደጋጋሚ ቡን ንዝሰትዩ ሰባት ዝምልከት ኣይኮነን። ኮይኑ ግና ቡን ደቂ ኣንስትዮ ንልቢ ሕማም ዘለወን ተጋላጽነት ናይ ምቕናስ ዓቕሚ ኣለዎ። ቡን ዝሰትዩ ሰባት ብስትሮክ ናይ ምግላጽ ዕድሎም ብ20% ትሕት ዝበለ ንኽኾን ዝሕግዝ እዩ። እቲ ሻምናይ ጥቕሚ ቡን ክንርኢ ከለና ንናይ ፓርኪንሰን ሕማም ናይ ምክልኻል ዓቕሚ ኣለዎ። ካብ ኣልዛይመር ብምቕጻል ኣብ ዓለምና እቲ ካልኣይ ኣብዝሓ ግዜ ዘጋጥምን ናይ ሓንጎልና ዓቕሚ ዘዳኽም ሕማም ፓርኪንሰን ሕማም እዩ። እዚ ናይ ሓንጎልና ጸገም ናይ ሰውነትና ባላንስ ዘስእነናን ናይ ምንቅስቓስ ዓቕምና ዝቕንሶን እዩ። ከምኡውን ናይ ምንቅጥቃጥ ጸገም ዘስዕበልና ሕማም እዩ። ስለዝኾነ ነዚ ሕማም ንምክልኻል ቡን ምስታይ ብሉጽ መፍትሒ እዩ። ቡን ዝሰትዩ ሰባት ብፓርኪንሰን ሕማም ናይ ምትሓዝ ዕድሎም ካብ 30 እስካብ 60% ከም ዝቕንስ መጽናዕትታት ይሕብሩ እዮም። እቲ ታሽዓይን ናይ መወዳእታን ጥቕሚ ቡን ክንርኢ ከለና ናይ ሓንጎልና ቅልጣፈ ይውስኽ እዩ። ቡን ክትሰትዩ ከለኹም ካፊን ዝበሃል ኒውትረንት ናብ ናይ ደምኩም ምዝዋር ብምእታው ናይ ሓንጎልኩም ነርቭታት የነቃቅሕ እዩ። ስለዝኾነ ድማ ንነገራት ዘለና ቅልጣፈ ብምውሳኽ ሓንጎልና ንዝኾነ መልሲ ቅልጡፍ ንኽኾን ይሕግዞ እዩ። ስለዝኾነ ቡን እዘን ዝረኣናየን ጥቕምታት ከም ዝህብ ክንፈልጥ ኣለና። ኮይኑ ግና እዘን ጥቕምታት ክህብ ዝኽእል ብመዓልቲ እስካብ 3 ፍንጃል ዘይበልጽ ቡን ክንሰቲ ከለና ከም ዝኾነ ክንፈልጥ ኣለና። ቡን ክሰትዩ ዘይብሎም ሰባት ክንርኢ ከለና ልዑል ዝኾነ ናይ ኮሌስትሮል በዝሒ ዘለዎም ሰባት ተዘይሰትዩ ይምረጽ። እንተሰትዮም እውን ፊልተርድ ዝተገበረ ቡን ተዝሰትዩ ይምረጽ። ጠኑሳት ደቂ ኣንስትዮ እውን ተዘይሰትያ ይምረጽ። እንተሰትየን እውን ካብ 1 ፍንጃል ዘይበልጽ ተዝሰትያ ዝተመረጸ እዩ። ቆልዑት እውን ምሸት ንኽሸኑ ስለ ዝገብሮም ሙሉእ ንሙሉእ እንተዘይሰትዩ ይምረጽ። ኣብ መወዳእታ ቡን ድሕሪ እዋን ስንና ስለ ዘጽልሞ ድሕሪ ምስታይኩም ግድን ስንኹም ክተጽርዩ ኣለኩም። ኣብ ቡን ትጥቀምዎ ሽኮር ካብ ጥቕሙ ጉድኣቱ ስለ ዝበልጽ ብቕሩብ ሽኮር ቡን ተትሰትዩ ይምረጽ ወይ ከዓ ብጥርሑ ተዝስተይ ይምረጽ። ነዚለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና ያነለይ።